ሰላም ንዓኻትኩም ይኹን። መበል 28 ክፋል ብዛዕባ ጾም ኢና ንርኢ። ካብተን ንፁ ኣብ ጾም ዘድልያ ነጥብታት ኢልና ንጠቕሰን ዘለና መሻሙ ናይ ክፋል ትኮን እያ ማለት። ሎሚ ሸተ ንሪኦ ጾም መንፈሳዊ ኣእምሮ ክህልወና ይገብር ዝብል እዩ። መበገሲና ሮሜ ሻሙ ናይ ምዕራፍ ካብ ፍቅሪ 6 ከምዚ ይብል፣ ናይ ስጋ ነገር ጥራይ ምሕሳብ ሞት የምፅእ፣ ናይ መንፈስ ነገር ምሕሳብ ግና ህይወትን ሰላምን ዘምፅእ። ምክንያቱ እቲ ሓሳብ ስጋ ምስ ኣምላኽ ፀልእ ብምዃኑ ነቲ ሕጊ ኣምላኽ ኣይግዝኦን ክግዝኦ እውን ኣይኮነሉን እዩ። እቶም ብስጋ ዝምርሑ ንኣምላኽ ክሕግስዎ ኣይክእሉን እዮም። ኣስተውዕልኩም? ኣብዚ ቃል እዚ እግዚኣብሔር ኣምላኽ ዝተመስገነ ይኹን። ናይ እግዚኣብሔር ቃል እንታይ ዝብለና ዘሎ? ናይ ስጋ ጥረ ነገር ምሕሳብ፣ ንስጋኻ ዘድልዮ እንታይ ይበልዕ፣ እንታይ ሰቲ፣ እንታይ ክደን፣ እንታይ ሰርሕ፣ ኣበይ ይኸይድ፣ ኣበይ ዓርፍ፣ ጥራይ ናይ መንፈስ ነገር ዘይብሉ ናይ ህይወት ነገር ዘይብሉ ዘለኣለማዊ ነገር ዘይብሉ ኣምላኻዊ ነገር ዘይብሉ ናይ ጎይታ ነገር ዘይብሉ ሓሳብ የጥፋኣካ እዩ እዩ ዝብሎ ዘሎ። ከመይ ገይሩ እዩ ኣማኒ ብክርስቶስ ዳግም ዝተወልደ መንፈሳዊ ሓሳብ እንኮላይ እንዳሓሰበ ዝኸይድ ዘለኣለማዊ ናይ ኣምላኽ ነገር ናይ ኣምላኽ ፍቅርን ምሕረትን ናይ ኣምላኽ ኣገባብራ እውን እንዳስተንተን እንዳሓሰበ ዝኸይድ ትራ ኢልና ክፀውም ከሎ ክንፀውም ከለና ስጋና እንዳተሃርመ እንዳተወቅዐ እንዳደኸመ ስለ ዝመፅእ እቲ ስጋዊ ኣተሓሳስባ እንዳተወቅዐ ይመፅእ ብኡ መጠን ማለት። ስለዚ መንፈሳዊ ሓሳብ ኣብ ሂወትና ክመፅእ ይጅምር። ንኣብነት መፅሓፍ ቅዱስ ክዛረብ ከሎ ኣእምሮ ክርስቶስ ኣለና ይብል። ኣእምሮ ክርስቶስ ኣብ መንፈስና እዩ ዘሎ። ከመይ ገይሩ ከምቲ ኣብ መንፈስና ዘሎ ሓሳብ ኣብ ኣእምሮና ኣብ ስጋዊ ኣእምሮና ኸ ክንሓስብ ንኽእል ዝብል ክንፀውም ከለና ሓደ መገዲ ማለት እዩ። ሓንድን ናይ መጨረሻ ደይኮነ ካብቲ ብዙሕ መገዲ ሓደ ክንፀውም ከለና ሓሰማያዊ ሓሳብ መንፈሳዊ ሓሳብ ንኣምላኽ እኮ ክገልግል ኣለኒ፣ ንኣምላኽ እኮ ክነብር ኣለኒ፣ ዘለኣለማዊ ነገር እኮ ክገብር ኣለኒ፣ ሂወት እኮ ሓላፋ እዩ፣ ንሓፅር ግዜ ዝነብር ዝብል ሓሳባት ናብዛ ኣእምሮና ክፈልቁ ይጅምሩ። እዚ ማለት ካብቲ እንታይ በልዕ፣ እንታይ ሰቲ፣ እንታይ ክደን፣ ኣበይ ውዕል፣ ከመይ መፃኢ ካብ ዝብል ሓሳብ ወፂና መንፈሳውን ሰማያውን ሓሳብ ምሕሳብ ንጀምር። ስለዚ ከመይ ገይረ ኢና ኣእምሮ ደቨሎፕ ንገብር በዛ ሓሳብ እዚ ክንፀውም ከልና? ንምንታይ ትዳ ኢልና ስጋዊ ሓሳብ እንዳተሃርመ እንዳደኸመ ስለ ዝመፅእ ንፁም ብጎይታ ብኢየሱስ ክርስቶስ። ሰላም ንዓኻትኩም ቅዱሳን። ብሃርያ ኣነሽም ኢትዮጵያ ዝተጻሕፈት 23 ሓቅታት ንዕውት ጾምን ጸሎትን እትብል መጽሓፍ ኣብ ቀረባ እዋን ክዝርጋሕ ምዃና ንሕብር። ነታ መጽሓፍ ንምርካብ ኣብ bookfromcameron@gmail.com ወይ ድማ ኣብ ስክሪን ብተጻሒፉ ዘሎ ቴሌፎናት ክትጥቀሙ ትኽእሉ። ንስኻትኩም ብሩኻት ኢኹም።